ሰላም ኩላትኩም ተኸታተልቲ ናይዚ መደብ እዚ ብመጀመርታ ኣብ ሂወትኩም ሰላምን ጥዕናን ይምነየልኩም ቀፂለ ናብ ናይ ሎምዓንቲ ትምህርትና ከብለኩም ናይ ሎምዓንቲ ትምህርትና እንታይ ክኸውን ብዛዕባ adjective ደ ሃንድላር ኦም adjective ባቤት ደር adjective ቅፅል ክንብል ከለና ሲ እንታይ ማለት እዩ adjective ፖስትፈኒስካዩ ብትግርኛ እንታይ ማለት እዩ ቅፅል ማለት እዩ adjective beskriver substantive och pronomen. Till exempel när man säger glad pojke, smart, vit, kort, gammal, billig, stark, extra. ስለዚህ እንታይና ንብል ዘለና ቅፅል ዝበሃል ንሓደ ነገር ብኹነታቱን ትሕዝቱን ወይ እውን ቅርጹን ጠባይን ባህርያቱን መልክዑን ወሰን ዘትሕዝ ክፍሊ ናይ ምንታይ እዩ ክፍሊ ናይ ሰዋስው እዩ ቅፅል ንስም ጥራይ ዘይኮነ ንክንዲ ስሙ እንታይ ገብሮ እዩ ይውስነ እዩ ንኣብነት ክንወስድ እንድሕር ኮይና ሓደ ተምሃራይ ኣብ ቤት ትምህርቲ ሕማቕ ድዩ ወይ ድማ ንፉዕ ምዃኑ ክንፈልጥ እንድሕር ኮይና ብምንታይ ኢና ንገልጾ ብቅፅል ጌርና ንኣብነት እዚ ተምሃራይ እዚ ንፉዕ እዩ ወይ ድማ በርሀ ንፉዕ ተምሃራይ እዩ እንድሕር ኢልና በርሀ ተምሃራይ እዩ ኢልና ስቕ ምበልና ነርና ግን እንታይ ዓይነት ተምሃራይ ንፉዕ ድዩ ሕማቕ ድዩ ክንፈልጥ እንድሕር ኮይና ግን እንታይ ጌርና በርሀ ንፉዕ ተምሃራይ እዩ እታ ንፉዕ ትብል ዘላ እንታይ ቅፅል እያ ማለት እዩ ካልእ ንዓይ ጻዕዳ ላም ኣለትኒ እንድሕር ኢልካ ንዓይ ላም ኣለትኒ እንተልካ እንታይ ትመስል ላም ከመይ ዓይነት ላም ኣይገለጽካን ኣለካ ስለዚ ብምንታይ ጌርና ክንገልጾ ኣለና እንታይ ከም ትመስል ብጻዕዳ ጻዕዳ ንዓይ ጻዕዳ ላም ኣለትኒ እታ ጻዕዳ ትብል እንታይ ቅፅል ኢልና ንፅዋ ማለት እዩ ስለዚ ነዚ መስል ቅፅል ሕጂ ሎምዓት ኣብዚ ንሪኦ እንታይ ኢና vi kommer titta på obestämd form obestämd form ኣብ ዝሓለፈ ትምህርትና ናይ substantiv bestämd och obestämd singular och plural form ተምሃርና ነርና adjective እውን እንታይ ኣለዎ obestämd form ኣለዎ ብbestämd form ካ ክንጥቀመሉ ንኽእልና ኣብ ቋንቋ ሽወደን ማለት እዩ adjectivet boys efter om substantivet är ett en ord eller ett ord eller plural ስለዚ ኣብ ቋንቋ ሽወደን ቅፅል በቲ ጾታ ናይቲ ስም ዝልወጥ ንኣብነት ጾታ ናይቲ ስም ብኤት ዝጅምር እንድሕር ኮይኑ ናትና ከዓ እንታይ ክንውስኸልና ነቲ adjective ናትና ቴ ክንውስኸሉ ኢና ማለት እዩ ኤን ኦርድ እንድሕር ኮይኑ እቲ ናትና ከዓኒ ኤን ኦርድ ጥራይ እንድሕር ቴ ምውሳኽ የድለናኒ ብፕሉራል ከዓኒ ካልእ ዓይነት ኣቃውማ እዩ ዘለዎ ማለት እዩ ስለዚ ናብኡ ከብለኩም ንኣብነት እንታይ ድብል ኣለኹ ኤን ኦርድ ኣለውና ኣብዚ ብኤን ዝጅምሩ ሱብስታንቲቭ ኣለውና ወይ ኣይ ሚን ሱብስታንቲቭ ኣለዉ ሱብስታንቲቭ ኤን ኦርድ እንድሕር ኮይኑ እንታይ ከም ንጥቀም ካ ክንሪና ማለት እዩ ኤት ኦርድ ኣለና ፕሉራል ኣለና ስለዚ ኤን ፊን ቶብላ ሕጂ እታ ናትና adjective መን ኣብዚ ፊን ኤን ቶብላ እንድሕር ኢልካ ሓደ ጣውላ ንብል ኣለና ኣይ ሚን ሓደ ሰሌዳ ንብል ኣለና ቶብላ ማለት ሰሌዳ ማለት እዩ ብላክቦርድ ማለት እዩ ስለዚ ቶብላ ኤን ኦርድ ስለ ዝኾነ እታ ናትና adjective ካ እንታይ ኮይና ኣላ ፊን ዘይኮነስ ፊን ስለዚ ኤን ፊን ቶብላ ኣብዚ እንድሕር መፂና ኤት ፊንት ሁስ ምክንያቱ ኤት ሁስ ኢና ንብል ሃቂዶ ኤት ሁስ ስለዚ ሁስ ኤት ኦርድ ስለ ዝኾነት ወይ ድማ ኤት ኦርድ substantive ስለ ዝኾነ ናትና adjective ካ እንታይ ኮይኑ ኣሎ ፊንት ኣብ ፕሉራል እንድሕር ከይድና ከዓኒ ፊና ቶብሉር ኤለር ሁስ ሕጂ እንታይ ፅቡቃት ሰሌዳታት ወይ ድማ ፅቡቃት ገዛውቲ ንብል ኣለና ማለት እዩ ስለዚ ብከምዚ መልክዕ እንታይ ክንገብር ንኽእልና adjective ጌርና ክንገልጽ ንኽእልና ስለዚ adjective እንታይ ኢልና adjectivet boys efter om substantivet är ett ord eller en ord eller plural ካልእ en rolig pojke እንድሕር ኢልና ምክንያቱ pojke en ስለ ዝወስድ en ord ስለ ዝኾነ en pojke ስለዚ ነዚ ፖይከ ክንገልጾ እንድሕር ኮይና እንታይ ዓይነት ወዲ እንታይ ዓይነት ሰብ እዩ ወይ ድማ እቲ ወዲ እንታይ ዓይነት ባህሪ ዘለዎ ክንገልጾ እንድሕር ኮይና ሮሊግ en rolig pojke ስለዚ ሮሊግ ትደይኮና en rolig ምክንያቱ en ord ስለ ዝኾነ ፖይከ ባርን ግን
at barn ስለንብል at barn at ord ስለዝኾነት ታይገርናልና at rolicked barn ስለዚ at ord እንድሕር ዳኣ ኮይኑ ኩሉ ግዜ እቲ ናትና adjective እንታይ ንውስኸልና ቴን ውስኸሉ ማለት እዩ እንድሕር ዳኣ n ord ኮይኑ ግን behavior inte legatil ቴ እንታይ ክንውስኻ ኢለና ቴ ነዚ ናትና adjective ወይ ድማ ነዚ ናትና ቅጽል ቴ ክንውስኸሉ ኣየድልን እዩ ማለት እዩ ካልእ ሮሊጋ ፖይካር ኣብ plural form ኣብ ድርብ ወይ ድማ ንብዙሓት ክንገልጽ ከለና ኩሉ ግዜ እቲ ናትና እንታይ ኢና ንውስኸሉ ኦ ኣብ መወዳእታ እንታይ ንውስኸሉ ኦ ንኣብነት ፊና ሮሊጋ ቫክራ እንታይ ጥራይና ወሲኽናሉ ዘለና ኦ ኣብ መወዳእታ ናይቲ ቅጽል ኦ ጥራይ ወሲኽናሉ ማለት እዩ እጂ ኣብዚ እንታይ en vackert et vackert väder ጽቡቕ ኩነታት ኣየር ንብለና ጽቡቕ ኩነታት ኣየር vackra flickor eller vackra väder ጽቡቕ ኩነታት ኣየር ወይ ድማ ጽቡቓት ኣዋልድ ወይ ድማ ጽቡቓት ደቂ ኣንስትዮ ንብለና ማለት እዩ ያ ካልእ n ord et ord plural n ord እንድሕር ዳኣ ኮይኑ እንታይ ኢና ንጥቀም ዴና ዴታ ዘይኮና ንጥቀም ዴና for example ዴና ሞርካ ስኩግ ሕጂ ነዛ ስኩግ ወይ ድማ ስኩግ ማለት ሓደ ጣሻ ፎሬስት ማለት እዩ ብዙሕ ኣግራብ ዘለዎ ስኩግ ኢና ንፅዋ ስለዚ ነቲ ስኩግ ክንገልጾ እንድሕር ዳኣ ኮይና እንታይ ከም ዝመስል ኤን ስኩግ ስለንብል ስኩግ ኤን ኦርድ ስለዝኾነ ዴና ሞርካ ስኩግ ዴና ሞርካ ስኩግ ሕጂ ኣብዚ ዴታ ክንብል ኣይንኽእልና ምክንያቱ ዴታ ንምንታይ ኢና ንጥቀመሉ ንኤት ኦርድ እንድሕር ዳኣ ኮይኑ እንታይ ንጥቀመልና ዴታ for example ዴታ ቫክራ ትሬድ ምክንያቱ ትሬድ ኤት ኦርድ substantive ኤት ትሬድ ኢና ንብል ኤት ትሬድ ሓደ ገረብ ማለት እዩ ኤት ትሬድ ካ ገረብ ማለት እዩ ስለዚ ዴታ ቫክራ ትሬድ እዚ ጽቡቕ ገረብ ንብለልና ማለት እዩ ፕሉራል እንድሕር ዳኣ ኮይኑ ካ ዴሳ ሞርካ ስኩጋር ዴሳ ሞርካ ስኩጋር ሕጂ ስኩግ ሓንቲ ፎሬስት ወይ ድማ ጣሻ ገረብ ዘለዎ እንድሕር ዳኣ ኮይኑ ስኩጋር እንድሕር ዳኣ ኮይኑ ካኒ ኣባዚሕና ያልና ማለት እዩ ብድርብ ብዙሓት ፎሬስት ኣሎ ማለት ስለዚ ዴሳ ሞርካ ስኩጋር ንብላልና ማለት እዩ ስለዚ እዞም ዴና ዴታ ኦክ ዴሳ ካኒ ኣበይ ከም ንጥቀመሎም ነዚ ይመስል ማለት እዩ ኤት ኦርድ እንድሕር ዳኣ ኮይኑ ዴታ ንጥቀም ኤን ኦርድ እንድሕር ዳኣ ኮይኑ ዴና ንጥቀም ፕሉራል ፎር እንድሕር ዳኣ ኮይኑ እቲ substantive ናትና ካኒ ዴሳ ንጥቀም ሕጂ ፕሉራል ኤት ኦርድ ይኹን ዋላ ኤን ኦርድ ፕሉራል እንድሕር ዳኣ ኮይኑ ዴሳ ንጥቀም ማለት እዩ ኦኬ የቶ ያ ኣብዚ ገለ ኣብነታት ክንርኢና ብኤን ኦርድ ኣብዚ ተጻሒፍና ኣሎ ብኤት ኦርድ ኣብዚ ብፕሉራል ካ እንታይ ክንመስል ክንርኢና ማለት ስለዚ ኤን ፊን ፍሊካ ፊን ሕጂ ኤን ፍሊካ ኣብ ኣቀዲምና ከም ዝተምሃርና ፍሊካ ኤን ኦርድ እዩ ምክንያቱ ኤን ጾታ ዘለዎ ስም እዩ ብኤን ዝጅምር ማለት እዩ ስለዚ ኤን ፍሊካ እንድሕር ዳኣ ትብል ኮይንካ ብኣጀክቲቭ በስክሪባ ክትገብሮ ከለካ ክንገልጾ ከለና እንታይ ፊን ኤን ፊን ፍሊካ ኤን ፊን ፍሊካ ኤት ኦርድ ከ እንታይ ኣሎ ኤት ኦርድ ኤን ኣብዚኣ ኤን ገይረ ኣለኹ ፌል ኤን ደኮነት ኤት ፊንቱስ ኤት ፊንቱስ ምክንያቱ ሁስ እንታይ እያ ኤት ኦርድ እያ ኤት ኦርድ እንድሕር ዳኣ ኮይና ኣብዚኣ ካኒ ኤን ደኮነት ኤት ፊንቱስ ፕሉራል ፊና ክቪኑር ጽቡቓት ወይ ከዓ ምልኩዓት ኣንስቲ ንብለልና ማለት እዩ ኤን ክቪና ሓንቲ ኤን ኦርድ እያ ፊና ሃኒ ንብዙሓት ክቪኑር ፕሉራል እንታይ ወሲኽና ኣላ ነታ ፊን ጥራይ ዝነበረት ኦ ወሲኽና እንታይ ጌርና እያ ፕሉራል ጌርና ፊና ክቪኑር ካልእ ኤን
billig bil حسرتي مكينة حانت حسرتي مكينة ett billigt armband ett billigt armband معناته ett armband ስለንብል armband ማለት ሽወናይ ኢድ ማለት እዩ ስለዚ አቢድካ ደእሰር ማለት እዩ et ord ስለዝኾነ እንታይ ወሰናላ ብዛነታ adjective ናትና ቅጽል ነዛ ቅጽል ናትና እንታይ ወሰናላ ቴ አሞዳታ ቴ ወሰናላ ምክንያቱ et ord ስለዝኾነት billiga billiga bilar እዚ ኸ plural form ወይ ድማ ንብዙሓት ካብ ሓደ ንላዕሊ እንድሕር ዳ ኮይኖም billiga bilar ንብል ማለት እዩ en smal pojke en smal pojke እዚ ቀጢን ወዲ ንብል ኣለና ሓቂሮ en pojke ስለዝኾነ ስማል ጥራይ ተጠቒምና et smalt torn et torn ንብል et torn ስለዚ et ord ስለዝኾነ ስማልት ተጠቒምና ማለት እዩ yes smola pojkar ቀጠንቲ ኣወዳት ንብል ኣለና ማለት እዩ yep en dålig bok ሕማቕ መጽሓፍ ጂ ብምንታይ ገሊጽናዮ እታ ዶሊክ en ord ስለዝኾነት ዶሊክ ጥራይ ጽሒፍና ቴ ኣይወስኽና ኣለና ሓቂሮ ኣብዚ ግን እንታይ et forslog ኢና ንብል en forslog ደይኮነ ንብል et forslog ስለዚ et forslog እቲ ናትና substantive ብኤት ord እንድሕር ዳ ኮይኑ ዝጅመር ኩሉ ግዜ እንታይ ንገብረሉ ኢልና ነቲ adjective ቴ ንውስኸሉ et dåligt forslag ሕማቕ ሓሳብ ወይ ድማ ዘይጽቡቕ ሓሳብ ማለት እዩ ካልእ en hungrig hund ዝጠመየ ከልቢ ሓደ ዝጠመየ ከልቢ hund ማለት ከልቢ ማለት እዩ hungrig ጥሙይ ምጥማይ ማለት እዩ ስለዚ en hungrig hund ዝጠመየ ከልቢ ንብል barn som har sagt innan እንታይ barn እንታይ ማለት እዩ et barn ህፃን ማለት እዩ ሕጂ et ord en ord ኣይኮነን et ord እንድሕር ዳ ኮይኑ ኸዓኒ እንታይ ክንውስኸሉ ኣለና ነቲ ናትና adjective ቴ ክንውስኸሉ ኣለና ማለት እዩ ስለዚ et hungrig barn ንብል ማለት እዩ en frisk kvinna ጥዒቲ ሰበይቲ ሓንቲ ጥዒቲ ሰበይቲ ንብል ኣለና ሓቂሮ kvinna ማለት ሰበይቲ ማለት እዩ frisk ማካ ጥዑይ ወይ ከዓ ጥዒቲ ማለት ስለዚ ጥዒቲ ሰበይቲ ንብል ኣለና et friskt barn ሕጂ et barn ስለንብል ከም ዝበልኩም እንታይ et friskt barn ቴ ወሲኽና ኣላ frisk ዝነበረት ኣብዚ ግን et friskt barn የተብሮ en tur handuk እዚ መንቀፂ ናይ ኢድ ማለት እዩ ሽጎማኖ ስለዚ en tur handuk ዝነቐፀ ሽጎማኖ en et tort lov ማለት ቆጽሊ ዝረገፈ ቆጽሊ ስለዚ et tort et ord ስለዝኾነ lov tort ንጥቀም ማለት እዩ ስለዚ plural ኣብዚ የራናን en dålig bok et dåligt forslag ንብዙሕ እንድሕር ዳ መጽሓፍቲ ክንገልጽ እንድሕር ኮይና ኸዓኒ ዶሊጋ ኩሉ ግዜ plural ታይና ንውስኽ ኦ ጥራይ ንውስኸሉ ነቲ adjective ናትና ወይ ድማ ነቲ ቅጽል ናትና ኩሎም ራዮም hungrig ዝነበረ hungriga frisk ዝነበረ friska tort ወይ ድማ tor ዝነበረ ኸዓ tora እንታይ ወሲኽናሎም ጥራይ ኦ ጥራይ ወሲኽናሎም ኣብ መወዳእታ ናይቲ ቅጽል ማለት ስለዚ ንፕሉራል ክንገልጽ እንድሕርና ኮይና ብadjective form እሞ ንፕሉራል እንድሕር ዳ ኮይኑ ኩሉ ግዜ እንታይ ንውስኸሉ ኦ ጥራይ ንውስኸሉ ማለት እዩ en rik person ሃብታም ሰብኣይ ማለት እዩ ወይ ድማ ሃብታም ሰብ ማለት እዩ et rikt land እንድሕር ዳ ኮይና ሃገር ማለት እዩ ወይ ድማ ንእሽተይ ዓዲ ክኸውን ይኽእል እዩ ሃገረሰብ et rikt land ሃብታም ሃገር ማለት እዩ en utrevlig fest ደስ ዘይብል ፌስታ ወይ ድማ ኣውደ ዓመት ወይ ድማ በዓል en utrevlig fest
ደስ ዘይብል በዓል ወይ ድማ ፌስታ ንብል ኣለና et utrevligt arbete arbete ከዓ ስራሕ እዩ et arbete ስለ ትብል utrevligt ቴጥራ ይወስኸና ኣላ ማለት እዩ en liten boll ett litet land ምክንያቱ et land ስለ ትብል litet en mogen frukt ett moget päron ስለዚህ ብከምዚ ጌርና እንታይ ክንገብር ንኽእልና ቦያ ክንገብሮ ንኽእልና adjective እንታይ እዩ ቦያ ምስቲ n word እንድሕር ኮይኑ et word እንድሕር ኮይኑ plural እንድሕር ኮይኑ ሙሱ ኩሉ ግዜ እንታይ ንገብርና ናቱ ፎርም ወይ ድማ ናቱ ኣቃውማ ወይ ድማ ቅርፂ ናይቲ adjective ይቕየር እዩ ማለት እዩ et mogen ማለት ቡሱል ማለት እዩ en mogen frukt ዝበሰለ et moget päron et päron ስለ ንብል moget mogna frukter بخمزي أجاب جرنا vi kan beskriva något eller någon med adjektivet sådär en elak flicka ett elakt barn och elaka flickor